سينما سمري كابيزي رابيزي حيلنا للنبت فلتت حبوز دستا سحاب سنيت رفتا نخسر النهار سينما سمري زعزز سلامتنا نعخاتكم يخون كبرات خطاتلتنا نزيناتات سبورت إنا حزنا قريبنا زلنا قدمنا ملؤ تحستو مخادنا جنا كان وترو شير لايك سبسكرايب مقبار أي تفلوينا سنة مكتتال عالسينما سمرت أطعم زنك نحولي عاما كوميدي دراما حلالات وزاتات سبورت فيلمتا ኣብ ባህር ዳር ዝቕነየት ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 23 ዓመትና ብሃገራ ተመሊሳ ኣብ ከተማ ባህር ዳር ኢትዮጵያ ኣብ ዝተኻየደ መበል 41 ውድድር ሴካፋ 2021 ንኣስታት 2 ሳምንታት ዝቕነየት ሃገራዊት ጋንታ ኤርትራ ትሕቲ 23 ዓመት ብሶኒ 2 ነሓሰ ምሸት ናብ ሃገራ ተመሊሳላ እዛ በስልጣኒ መኮንን ዘውድ እናተኣልየት ውድድራት ዝፈጸመት ሃገራዊት ጋንታ ብጋንታ ደረጃ ደሓን ዝኾነ ብቕዓት ከተንጸባርቕ እንከላ ብውልቂ ተጻወት ድማ ናይ حق زن أدبقعتي أرئا بزخ أحيال كاب تتصاوتا أب عين كلابات إثيوبيان كالوقتن كأتوك إلو مالوم أب إيرترانا لعلك للتأوارح مس كلابات دندن عداقا حموسن كالوقتن لمن بدا أكايدا ناود درسي كافا زمرحتها قراويت غانتا إيرترا زبزوح تتصاوتا مالت كابتوم أبتو وددر استرخبو 23 تتصاوتي أتوم 11 عامات تحت 10 عامات أمنا يوغاندا استخايدة سيكافا وددر سساتو فكونن كالو أتوم استرخبو 10 تتصاوت قنا زخونن أهقراوي صوتاتات لمد زينبورم وي زي تساتوفيوم نيروم بزمن صرنكر ادما ابتي مس اثيوبيا زكايدو تفلام صوت ازن ادبقعت صبراقه ايرسعن نايلوم عمت وددر سيكافات شعت هاغراويان غانتاتات تساتوفو نيرن كابزياتن اتن سلسته قداموت نفرق فصام زحالفالكم دما اتا زبلصت كالئتنا فرق فصام تصنبرلو ميلايو سيكافا اداليوم بزخات وددر كابتنا قرم حج بفلي زبل اغباب تخايدون ننوح زبل غزيات وسيدونيوم امود هاجراويت غانتا تنزانيا نبروندي 6-5 بفصم قلع عرتي على الشامبيون سيكافا 2021 كتكون كلا اب 2019 شامبيون زنبرت بروندي كال اي ترتحيزا وددرا زازيمام ندرجه استودادرا دوب السودان كينيا دما دوب السودان كينيا حدا بادو سعرا سالساي درجه كتحزن كلا كينيا رابع درجه حزام ايرترا دما كابتن 9 هاجراويان غانتاتات شارشاي درجه حزا وددرا فصيمالام ابتي 13 قطمات استانغدلو وددر سيكافا 23 شوطات بمزغاب ام نفس وقف قطم دارغا 1.77 شوطو يمزغب نيرو مالتيوم ابت وددر تصاوت هاجراويت غانتا ኤርትራ تحت 23 عامت صبق وهدتن بقعتن يمان صباريقوم بفلاي مسكلبونا ኢትዮጵያ ፍሪሙ ዝጻወት ዘሎሞ አባል ሃገራዊት ጋንታ ኤርትራ تحت 23 ዓመት بمخان ተሳተፈ ሓልአታ ጋንታ ሮቤል ተስፋ ሚካኤል ሮቢዕተይ ኣብቲ ጸወታ ልዑል ብቕዓትዩ አንጸባሪቁም ልዑል ኩሉ ድማ ኣብቲ ፈላም ምስ ኢትዮጵያ استخايده قطم 3 شوطات بمزغاب هاتريك زسرحن صنيحو اب زقصله صوتا حنت شوطو بمدغام بتقلالا ابت وددر 4 شوطات زمزغبه امسمر مدقعت زصاوت علي سليمان ناي بحق زن ادبقعتيو انصباريقوم كمرعا ناي زدما مسكلب كنما بحر دار نخصاوت كتامو امبيرو يركبم امسمر مدقعت زصاوت علي رئسه امان زونن سحابنا مشكع عم زلو انت تصاوتايوم كمون كلته 3 تصاوت اشكعو كعسو كمزغب عم زلو ويوم استتصاوتاي زبزح عم زلون بزحت من اسات تصاوت هاجرنا مورال نهاجر كأحبن كخون زخيليوم عدالوت مدب سبورت سينما سمره نزهابروم تصاوتاي ابتا كتيمولا زلو كلب عوتن اسالوت اني منيلوم امنيلوم عمت وددر سيكافا بزيكا تصاوت ኤርትራ ኢትዮጵያን ጅቡትን እቶም ናይ ካልኦት ሃገራት تصاوت ዝሓሸ ብቕዓትን ኣካላዊ ዓቕም ዝወነኑ ናብ ርእሲ ምንባሮም ጸብለልታ ዝነበሮም ነይሮም ስለዚ ኤርትራ ኣካላዊ ብቕዓት ዘሎም تصاوت ኣመምልማል ኣበርቲ عكسرح كم زلوا كزنقع يقبان هاجراويت غانتا ኤርትራ تحت 23 عامت كابتا معرفو نفرت بولي زبصحت لا اتحزا كساعه ملس بامباسادر هاجر ኤርትራ اب ኢትዮጵያ አቶ ሰመረ ሩሶምን ብጾቱን ልዑላ ቀባብላን እንግዶትን ተገይሩ ላይ አና በሃገራት ተፋንያም بزيكازي بمحرت اب زي ሚካኤል ዝبحال ኤርትራ وزيጋ استخايደ ናይ ድራር እንግዶቱን ተኻይዱ ላዩ بحفሻ ክረአን ከሎ هاجراويت غانتا ኤርትራ تحت 23 عامت اب ዝናኣስታት 2 ሳምንታት ኣብ ባህር ዳር ዝገበረቶ ጻንሖት بخلون ወገናት ድሙ እንግዶትን አቀባብላንዩ ተገይሩላ በሰላም ናብ ሃገራት ተመሊሳ ዘላም አዳሎት መደብ ስፖርት ሲነማ ሰመረ ነዞም ሃበርም ተጻወት ኩዕሶ እግሪ ኤርትራ ስለቲ ዘንጸባረቁ ወዝን አድዓወት ኣብ ቀጻል ዝያዳ ዓወትን ምን የሎም ኣብ ሲነማ ሰመረ ተጥዑሙ ዝነቀ
ደሴት ኪዳነ ሳልሳይ ደረጃ ሒዛ ኣብ ፖዲየም ደይባም ብሶኒ ኣብ ፈረንሳ ኣብ ዝተኻይደ ፌሚኒን ዶ ግራንድ ሃምስተር ተባሂሉ ዝፍለጥ ውድድር ዝተሳተፈት ደሴት ኪዳነ ሳልሳይ ደረጃ ሒዛ ብምውፃእ ኣብ ፖዲየም ደይባም ኣብ መሰልጠኒ ማእከል UCI ምስ ጋንታ WCC ተጠርኒፋ እትርከብ ኤርትራዊት ተቀዳዳሚት ብሽክለታ ደሴት ኪዳነ ሳልሳይ ደረጃ ሒዛ ውድድራ ክትፍጽም ዓብ ዓወትን ፍናንን እዩ እቲ ውድድር 92 ኪሎ ሜትር ርሕቀት ዝሸፈነ ኮይኑ ዶብ ኣፍሪቃዊት ፍራንሰስ ጄን ቫርንስበርግ ቀዳሚት ኮይና ተዓዊታላ ከምኡውን ፈረንሳዊት ክሎቻር ፖይንተር ካልእቲ ብምዃን ንደሴት ኪዳነ ቀዲመን ዝተሰርዓት ተቀዳደምቲ ኮይነን ኣለዋ ኣዳለውት መደብ ስፖርት ሲነማ ሰመረ ነዛ ጓል 10 ዓመት ደሴት ኪዳነ የውሃንኦም ይገልጹላ ውድድር ግራስሩት ንኡዞባ ጎዳይፍ ብውዕውዕ መንፈስ ተዛዚሙ ኣብ ሰለስተ ምምሕዳራት ከባቢ ቃሓውታ ማይ ዓይንን ባርጅማን ንልዕሊ ሓደ ወርሒ ዝተኻይደ ውሽጣዊ ውድድራት ግራስሩት ንኡዞባ ጎዳይፍ ብውዕውዕ ስፖርታዊ መንፈስ ተዛዚሙ ኣብቲ ኣብ ቃሓውታ ቤት ትምህርቲ ባና ዝተኻይደ ናይ መዕፀዊ ስነ ስርዓት ኣብ ቦምበር ስፖርት ንኡዞባ ጎዳይፍ ኣቶ እዮብ መንግሳት ዘስምዖ ቃል ዝተኻይዱ ውድድራት ሓያል ስፖርታዊ መንፈስ ተራእዮ ምዃኖም ድሕሪ ምጥቃስ እዚ ኣብ ግራስሩት ዝተንጸባረቐ ስፖርታዊ ውድድራት ናብ ዝለዓለ ዓለማዊ መድረኽ ዘሰጋግር ምዃኑ ገሊጹ ነቲ መደብ ኣብ ምዕዋት ንዝተሳተፉ ኣካላት መንግስትን ውልቀ ሰባትን ኣባላት ስፖርት ኮሚሽንን ድማ ኣመስጊኑ ኣብቲ ዝተኻይደ ውድድራት ሓንቲ ምምሕዳር ኣብ ኩዕሶ እግሪ ከባቢ 16 ጋንታታት ብክልቲኡ ጾታ ኣብ ኣትሌቲክስ 30 ተቀዳደምቲ ብክልቲኡ ጾታ ከምኡውን 20 ተቀዳደምቲ ብሽክለታ ብደቂ ተባዕትዮ ከተሳትፍን ከላ ብጠቕላላ 650 ስፖርታውያን ተወዳደርቲ ተሳቲፎም ብዘይካ ትሕቲ 13 ዓመት ኣብ ኩዕሶ እግሪ 12 ጋንታታት ብክልቲኡ ጾታ ትሕቲ 15 ዓመት 12 ጋንታታት ብክልቲኡ ጾታ ትሕቲ 17 ዓመት ካ 12 ጋንታታት ብክልቲኡ ጾታ ከምኡውን ትሕቲ 20 ዓመት 3 ጋንታታት ብደቂ ተባዕትዮ ከም ዝተሳተፉ ተፈሊጡ ብተወሳኺ ኣብ ኣትሌቲክስ እውን ኣብ 200 400 800 1500 3000 ሜትሮታት ከምኡውን 10000 ሜትር ሓያል ውድድራት ከም ዝተኻየደ ተፈሊጡ ኣብ ቅድድም ብሽክለታ ካ ትሕቲ 15 ዓመት ብደቂ ተባዕትዮ ኣስታት 20 ተቀዳደምቲ ትሕቲ 17 ዓመት 20 ተቀዳደምቲ ብደቂ ተባዕትዮ ኣብ ክልተ መዓልቲ ኣብ ከባቢ ቤት ትምህርቲ ግንቦት 24 ብውዕውዕ መንፈስ ተኻይዱ ነዚ ኣቀዲሙ ዝተጠቕሰ ስፖርታዊ ውድድራት ንምክያድ 31 ኣሰልጠንትን ሓደ ኣላይን 5 ኣባላት ኮሚቴን ክሳተፉን ከለው 414 መዳልያታት 15 ዋናጩ 17 ማልያ ኣትሌቲክስ ከምኡውን 2 ማልያ ቅድድም ብሽክለታ ወጻኢታት ተገይሩ ነፍሲ ወከፍ ምምሕዳር ከባቢ ን10 ጋንታታት ማልያ ብምዕዳግ ብድምር 450 ሓባ ማልያታት ዓዲለን ኣብቲ ናይ መዕፀዊ ስነ ስርዓት ዕውታት ስፖርታውያን ካብ ኢዳ ቦምበር ስፖርት ንኡዞባ ጎዳይፍ ኣቶ እዮብ መንግስት ኣማሕዳሪት ንኡዞባ ጎዳይፍ ወይዘሮ ትብለጽ ተወልደ ሓላፊ ክፍሊ ባህልን ስፖርትን ኣቶ እንድርያስ ኣስመሮምን ካልኦት ሓለፍትን ዝተዳለወ ሽልማትን ዋንጫን ክዕደሉን ከለው ፍሉይ ብቕዓት ንዘርኣዩ ተቀዳደምቲ ድማ ወርቂ መዳልያ ተሸሊሞም ተወሰኽቲ ዜናታት ኮኸብ ኣርጀንቲናዊ ኣጥቃዓይ ባርሴሎና ሊዮኔል ሜሲ ንተወሳኺ 5 ዓመታት ኣብ ሜዳ ኑ ካምፕ ክጸንሕ ምስታ ክለብ ኣብ ስምምዕ ከም ዝበጽሐ ይሕበር ኣሎ ንኣዋርሕ ዝቐጸለ ዝርርብ ምስ ተጻዋታይ ክትካይድ ጸንሐት ባርሳ ሜሲ ክሳብ ወዲ 40 ዓመት ዝኣክል ምስ ክጸንሕ ምስ ስምምዑ ኣዝያ ኣሐጒስዋ ከም ዘሎ እቲ ዝተዘርግሐ ሓበሬታ ኣመልኪቱ ሜሲ ዋላ እኳ ኣብ ሜዳ ኑ ካምፕ ክሳብ 2026 ክጸንሕ ኣብ ስምምዕ በጺሑ እንተሎ ጉዳይ መሃይኡ ግና ገና መዕለቢ ኣይረኸበን ኣሎ ባርሳ መምርሕ ላሊጋ ከተኽብሮ እንተኾይና ንመጠን መሃያ ሜሲ ብ50 ሚእታዊት ክትንክዮ ክትግደድ ሜሲ ምስ ናይ ባርሴሎና ጉዕዝኡ ን778 ግጥማት ክስለፍን ከሎ 672 ሽቶታት ድማ ኣመዝጊቡ ይርከብ بحصرت باجت تواتيرا كم زلا زنجر لا إيطالياويت كلب إنتر ميلان خخوات قعيا لوكاكو نا بريمير ليج كتفانو وكاب تشيلسي نزقرب لا طلب نصيغا تشيلسي نزنا قدم تصاوتا زنبره ود 28 عمت برجما واتقعي نمفرام 88 مليون باوند حزيا معصو إنتر ميلان كتكحكح صنيحام مسلات مس ابيا دما اب رئيس 88 مليون باوند ماركوس الونسو بنص كتب طلب قريباتلام كوينو جن انترنت قال ايسمحاش طلبو نصيغاتولام اسلطاني تشيلسي جرمناوي توماس توكل ابز كرمت زحدش قعي كيفرم كم زيد قصاب زغلصلو زلو اوانيو نلوكاكو زطايقلو زلوم نسونت عينت عبيت كلبات اوروبا ماريخ زلو اتقعي بورسيا دورتمن ايرلين هالاند ابرادارو اتيو كانت تصنح دورتمن نتصاوتاي فصيما كم زيد شطو مسقبصت جن غصو ناب لوكاكو كتصويو تجديدو تشيلسي والا قالو مع مصوا شامبيونز ليج اوروبا كتعتر انت خالت امسبر متقعت جن رؤي هاغاف كم زلو ويم كيلاتات زملكتم لوكاكو اب 2010
2019 ካብ ዩናይትድ ናብ ሜዳ ሳን ሲሮ ብ73 ሚልዮን ፓውንድ ካብ ዝሰጋገር ንድሓር ነታ ኢጣልያዊት ጋንታ ኣብ 59 ግጥማት 64 ሽቶታት ቆጽረላ ክኢሉ ከም ዘሎ እዩ ዝንገረሉ ሓድሽ አሰልጣኒ ኤቨርተን ራፋኤል ቤኒቴዝ ነቲ ኣብታ ጋንታ መጻዩ ጸልሚቱ ዘሎ ጄምስ ሮድሪገስ ከጻውቶ መደብ ከም ዘይብሉ ኣፍሊጥዎ ክብላ ማዕከናት ዜና ስፖርት እንግሊዝ ጸብጺበን በዚ ድማ ኮሎምቢያዊ ኣከፋፋሊ ኣብ ዝክራማት ዚ ካብታ ጋንታ ክወጽእ ማዕጾ ተራሒሉ ከም ዘሎ እተን ማዕከናት ዜና ስፖርት ወሲኸን ሓቢረን ካብ ኢጣልያዊት ክለብ ኤሲ ሚላን ተገዳስነት ረኺቡ ብምህላው ድማ መዓልቡ ሴሪኣ ኢጣልያ ክኸውን ከም ዝኽእል ይግለጽ ኣሎ እዚ ግና ኤሲ ሚላን ነቲ ከባቢ 220,000 ፓውንድ ዝበጽሕ ሰሙናዊ መሃይኡ ሽፉኑ ፈቃደኛ ምስ እትኸውን ጥራዩና ሜዳ ከተሰጋግሮ እትኽእል ብዘይካ ኤሲ ሚላን ክለብ ፖርቶውን ኣብ ልዕሊ ዝወዲ 30 ዓመት ተጻዋታይ ድሌታር ከም ዘላ ስፖርትስ ሜል ሓቢራ ንሱ ግና ናብታ ዝደልያ ዳኣምበር ናብታ እትደልዮ ጋንታ ከም ዘይከይዱ ድሕሩ ርእይቱ ክህብ ተሰሚዑ ሮድሪገዝ ኣብ ኤቨርተን እቲ ዝለዓለ መጠነ ደሞዝ ዝኽፈል ተጻዋታይ ከም ዝኾነ እዩ ዝንገረሉ አከፋፋሊ አርሰናል ቶማስ ፓርቴይ ኣብ ዓንካሪቱ ገጢሞ ብዘሎ መሃረምቲ ኣብ ቀዳሞት ግጥማት ናይ ዝጽጽል ዓመት ስፖርት ከም ዘይስለፍ ተገሊጹ በዚ ድማ አሰልጣን ታጋንታ ሚኬል አርቴታ ኣብ ማእከል ሜዳ ከጋጥሞ ንዝኽእል ከቢድ ሃጋፍ ብኸመይ ከም ዝዓብቶ ተጨኒቁ ኣብ ወጥር ከም ዝርከብ ተሓቢሩ እዚ ኣብ ዝሓለፈ ዓመት ስፖርት ብ45 ሚልዮን ፓውንድ ወጻኢታት ንዘጋነር ዝተጸንበረ ጋናዊ ጋንቱ ዝሓለፈ ሰንበት አንጻር ቸልሲ ኣብ ዘካይረቱ ናይ ቅድመ ወቅቲ ግጥምዩ ኣብ መበል 39 ደቂቕ ምስተኸላኸላይ ቸልሲ ሩበን ሎፍተችክ ተጋጩ ግዳይ መስበርቱ ኮይኑ ናብ ሮማ ናይ ምስጋር ሕልሙ ኣክቲሙ ዘሎ ሻካ ነቲ ብስንክ ዘይምህላው ናይ ፓርቲ ዝፍጠር ሃጓፍ ንምዕባስ ሓላፍነት ክወሃቦ ምዃኑ ኳሩዱ እንተኾነ ነቲ ሓላፍነት ክዋጽኦ ዘሎ ተኽእሎ ግና ትሑት ምዃኑ ምስታጋንታ ቅርበት ዘሎ ወገናት ዘመልክቱ زحلف سوني مسدق غانتو لممد نمكياد ام ميدا زي ترخبه كوخوبات قاعيتو تنهام كين سولو سلسن حاسونا ميدا لممد كم زي مص يحبرالهم بزي دما حدش اسلطاني توتنهام بورتغالاوي نونو اسبيريتو بغداي تصاوتاي ازيو تشاؤلو كم زلو يغلصالهم از انجليزاوي مستوتنهام اب صنحلو نويح عمتا زخونه صوا كعتر بزي مخاليو نفسي تنتزكدكو كسادي نخرا بمبال حنجيدو زلوم ازي ام ميدا لممد ناي زي مركاب سغمت دما توتنهام دليتو نختا مالالو صاطن مفتار مخانو تنتن سبورت عد انجليزي ملكتهم ازي يخون برتوتنهام نكين غولو 150 مليون باوند كم زي تلقو افليط ابمهلاوا سيتي نتواغا كدفرو اي كالتنالام اب كندو دما نتواغو كباب 100 مليون باوند تتمينو زلوني استون فيلا جاك جريليش كتفرمو تدل مهلاوا صبصابات سبورت يملكتهم كبرات تخاتلتنا نايلو متحستو زيناتا سبورت ابز فصيمنا لنا سلام وسناي